الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሕኛ ኣብ ኢድካ እንተ ደኣ ጌርካ፣ እቲ ሕብሪ ኣብ ጽፍርኻ ስለ ዝተርፍ፣ ውዱእ ይኽልክል ድዩ ዝብል ሕቶ ኣሎ። ላ፣ ውዱእ ኣይክልክልን እዩ። ሕኛ እንተ ደኣ ጌራ ጓል ኣንስተይቲ ወይ እውን ወዲ ተባዕታይ እንተ ደኣ ኣብ ጽፍሩ ዝኾነ ነገር ናይ ሕኛ ሕብሪ እንተ ደኣ ተሪፉ፣ እዚ ንውዱእ ኣይክልክልን እዩ። ኣብ ዑለማእ እውን ኺላፍ የለን። ወሊዛሊክ እቲ ክትጥንቀቐሉ ደለዎ ኣዝማልቶ እዩ። ኣዝማልቶ ዝጠብቕ ነገር ዝኽልክል ስለ ዝኾነ ናይ ግድን ከተልግሶ ኣለዋ። ኣማ ሒና እንተ ደኣ ኮይኑ፣ ናይ ሒና ሕብሪ ግን ንውዱእ ኣይክልክልን እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ድሕሪ ዱዓ ኣልእስትፍታሕ ዱዓ ክትገብር ትኽእል ዲኻ ዝብል ሕቶ ኣሎ። ኣወለን ዱዓ ኣልእስትፍታሕ ካብቲ ክፍለጥ ዘለዎ ሙስተሓብ ሱና እዩ፣ ዋጅብ ኣይኮነን። ወላ እኮ ገለገለ ዑለማ ዋጅብ እዩ እንተበሉ፣ እቶም ዝያዳ መርትዖ ዘለዎም እዚኣ ሱና እያ ዝበሉ፣ ሓደ ሰብ ተክቢረት ልእሕራም ገይሩ ብቐጥታ ሱረት ልፋቲሓ እንተ ደኣ ቀሪኡ እታ ሰላት ሰሒሓ። ምኽንያቱ ኣቢ ሁረይራ ንነቢና ሙሓመድ ዓለይሂ ሰላቱ ወሰላም ሓቲቶሞም፣ يا رسول الله، بأبي أنت وأمي، ኣቦይን ኣደይን በጃኹም ይሕለፉ፣ أرأيت سكوتك بين التكبيرة ኢሎሞም። ኣብ መንጎ ተክቢራን ቂራኣትን ስኒ ቀስ ትጸንሕዋ ዱዓ ኣላ፣ እንታይ እያ ምስ በልዎም፣ النبي عليه الصلاة والسلام እንታይ ኢሎሞም? اللهم باعد بيني وبين خطاياي كما باعدت بين المشرق والمغرب، اللهم نقني من خطاياي كما ينقى الثوب الأبيض من الدنس، اللهم اغسلني من خطاياي بالثلج والماء والبرد፣ እዚኣ እየ ዝብል ኢሎሞም። ወይ እውን ካሊእ ዱዓታት እውን ኣሎ። سبحانك اللهم وبحمدك وتبارك اسمك وتعالى جدك ولا إله غيرك እውን ክትብል ትኽእል ኢኻ ድሕሪ ተክቢረት ልእሕራም። ኢዘን እዛ ተክቢረት ልእሕራም እዚኣ ምስ ገበርካ ብድሕሪኡ ዱዓ ኣይትገብርን ኢኻ። በል ገለ ካብ ዑለማ እውን ክልተ ኣዝካር ኣይተምጽን ኢኻ ይብሉ። ክልተ ብሓንሳብ ኣይተምጽንን ኢኻ ይብሉ። ሓንቲ ኢኻ ትገብር ይብሉ። ስለዚ ድሕሪ ዱዓ ልእስትፍታሕ ብቐጥታ ሱረት ልፋቲሓ ኢኻ ክትቀርእ ደለካ። ካሊእ ዱዓ ከተምጽእ ዋርድ ካብ ረሱል ኣይኮነን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ዑምራ ወይ ድማ ሓጅ ትገብር፣ ሓጅ እናገበረት እንከላ ሳዒ ተሪፍዋ፣ ኣብ ሳዒ እንተ ደኣ ሓይድ መጺዋ፣ ብደይ፣ ኣብ ሓይድ እንከላ ሳዒ፣ ጠዋፍ ደይኮነ ሳዒ ክትገብር ትኽእል ዶ ዝብል ሕቶ ኣሎ። ከምቲ ፍሉጥ ካብተን ኣርካን ናይ ሓጅ ኢሕራም፣ ከምኡ ድማኒ الوقوف بعرفة، طواف الإفاضة، السعي بين الصفا والمروة፣ እዚአን ካብተን ኣርካን እየን። ኩሉ እዘን ዝተጠቐሳ ድማኒ፣ كل هذه الأركان يصح من الحائض والنفاس فعلها غير الطواف። እንታይ ይብሉ ዑለማ? እዚ ኩሉ ተግባራት እዚ ኣብ ሓይድ እንተ ደኣ ኣላ ኮይና፣ ኣብ ኒፋስ እንተ ደኣ ኣላ ኮይና ክትገብሮ ትኽእል እያ፣ ብጀካ ይብሉ፣ ብጀካ ጠዋፍ። ጠዋፍ ኣብታ ካዕባ ግን يشترط لصحته من المرأة الطهارة፣ ላዝም ጠሃራ ክህልዋ ኣለዎ። ካብ ሓይድ ይኹን ካብ ኒፋስ፣ ምናልባሽ እንተ ደኣ ሓሪሳ ወይ እውን ሓይድ እንተ ደኣ ኣለዋ ኮይኑ፣ ጠዋፍ ክትገብር እንተ ደኣ ኮይና፣ ጀማሂር ዑለማ ናይ ግድን ኣብ ጠሃራ ክትከውን ኣለዋ። ولذلك ይብሉ፣ النبي عليه الصلاة والسلام ስትና ዓኢሻ ሓይድ ምስ መጸን ኣብ ሓጅ ጌና ጅምር መሰበላ ኢሎመን النبي عليه الصلاة والسلام افعلي ما يفعل الحاج፣ ኩሉ እቲ ሓጅ ሑጃጅ ዝገብርዎ ግበሪ ኢኺ፣ غير ألا تطوفي بالبيت حتى تطهري፣ ክሳብ ትጠሃሪ ግን ኣብታ ካዕባ ግን ጠዋፍ ኣይትግበሪ ኢኺ ኢሎማ። ከምኡ እውን النبي عليه الصلاة والسلام صفية بنت حيي رضي الله عنها ሓይዲ መጺዋ ምስ በልዎም ተበጊሶም ክኸዱ ሓጅ ምስ ተወድአ እዩ። أحابستنا هي ኢሎም። እሞ እምበኣረይ ከተትርፈናኣ ክትሕዘና ማለት ድዩ ኢሎም። فقالوا إنها قد أفاضت፣ ጠዋፋ ኩሉ ገይራኣ ተሪፍዋ ደሎ ጥራይ ጠዋፍ ልወዳዕ እዩ። ምስ በልዎም፣ ኢዘን ፈልተንፊር ኢሎም፣ ኻላስ እምበኣር ጠዋፍ ኣልወዳዕ እንተ ደኣ ኮይኑ ደሓን ትኺድ ምሳና ኢሎም ማለት እዩ። ኢዘን ኣሓቢሰትና ሂ ክብሉ ከለዉ ነቢ ዓለይሂ ሰላቱ ወሰላም ጠዋፍ ልኢፋዳ ደይገበረት ስለ ዝመሰሎም ማለት እዩ። ላ ጠዋፍ ልኢፋዳስ ገይራኣ፣ ተሪፍዋ ዝነበረ ጠዋፍ ልወዳዕ እዩ ምስ በልዎም፣ ኢዘን ትኺድ ደሓን ጠዋፍ ኣልወዳዕ ከይገበረት ዑዝር ሸርዒ ስለ ዘለዋ ኢሎም። ኣማ ኣሳዒ፣ እታ ሳዒ ትግበረላ በይነ ሰፋ ወልመርዋ ካብቲ መስጊድ ወፃኢ እዩ፣ ውፅእ ዝበለ ይብሉ። ወሊዛሊክ ጠዋፍ ዝገብር ሰብ ኣብቲ ናይ ሳዒ ቦታ ኮይኑ እንተ ደኣ ጠዋፍ ገይሩ፣ እቲ ጠዋፍ ናቱ ሰሒሕ ኣይከውን። ናይ ግድን ካብቲ ናይ ሳዒ ዝግበረሉ ናብቲ ውሽጢ መስጊድ ክኣትው ኣለዎ። ስለዚ እቲ ሳዒ ዝግበረሉ ምስ መስጊድ ስለ ዘይኮነ ይብሉ ኣሕናፍ፣ ወላ እውን ዑዝር ሸርዒ እንተ ደኣ መጺእዋ ሳዒ ክትገብር ትኽእል እያ፣ እታ ጠዋፍ እያ ክትገብር ኣብታ ካዕባ ዘይትኽእል ይብሉ ማለት እዮም። ኢዘን መስዓ፣ እቲ መስዓ ሳዒ ዝግበረሉ ለይሳ ሚነል መስጂድ ኢሎም። ኢዘን እንተ ደኣ እሞ ድማ ጠዋፍ ሳዒ ልሓጅ እንተ ደኣ ኣለዋ ኮይኑ፣ እቲ ሳዒ ኻርጅ ካብቲ ናይ ጠዋፍ ስለ ዝኾነ ይፍቀዳ እዩ ይብሉ። እንተ ደኣ ድጽበያ ሰብ ዘይብላ ኮይኑ እሞ ድማ ያኒ ሩኩን ስለ ዝኾነ እታ ሳዒ ካብቲ መስጊድ ወጻኢ እያ ዘላ ይብሉ ዕንደል ኣሕናፍ። ወላሁ ኣዕለም ወሰለ ላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለማ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ኣብ ሓዲስ ናይ ነቢይና ዓለይሂ ሰላቱ ወሰላም ኢዛ ለም ተስተሒ ፈስናዕ ማ ሽእታ ትብል እንታይ እዩ ትንታኒኣ ንዝብል፣ እዚ ሓዲስ እዚ ኣብ ሪዋየት ኣልቡኻሪ ደሎ ሓዲስ ኣቢ መስዑድ ረዲየላሁ ዓንሁ እዩ። ነቢ ዓለይሂ ሰላቱ ወሰላም ኢሎም፣ ኢነ ሚማ ኣድረከ ናሱ ሚን ከላሚ ንቡወቲ ልኡላ ኢዛ ለም ተስተሒ ፈስናዕ ማ ሽእታ። እዛ ቃል እዚኣ፣ ኢነ ሚማ ኣድረከ ናስ ሚን ከላሚ ንቡወቲ ልኡላ ትብል ደላ፣ ኩላቶም ኣንብያ ድተሰማምዑላ፣ ካብቲ ንፈለማ ናይ ነቢ ጀሚርካ ክሳብ ሸርዒ ናትና እውን ደይተነሰኸት፣ ኣብ ኩሉ ሚላ ዝነበረት ፍትው ማለት ኩሎም ኣንብያ ዝበልዋ ማለት እዩ። ኢና ሚማ ኣድረከ ናስ ሚን ከላሚ ንቡወቲ ልኡላ፣ ካብቲ ሓደ ነቢ ናብቲ ሓደ ነቢ እናተሰጋገረት ዝኸደት ማለት እዩ። ከኣኑ እንታይ እዩ ድብል ዘሎ? እዛ ቃል እዚኣ ኣብ ኩሎም ኣንብያ ዝነበረት ኩላቶም ዝበልዋ እያ። ኢና ሚማ ኣድረከ ናሱ ሚን ከላሚ ንቡወቲ ልኡላ። እንታይ እያ ትብል ደላ? ኢዛ ለም ተስተሒ ፈስናዕ ማ ሽእታ። እንተ ደኣ ሓያ ደይብልካ ኮይኑ ዘይትሓንኽ እንተ ደኣ ኮይንካ ድላይካ ግበር እያ ትብል ደላ። ብማዕና ድላይካ ግበር ማለት መጠንቀቕታ እዩ። ማዱምተ ቀድ ኣበይታ ልዙም ልሓያ፣ ሓያ ኣይገብርን እየ እንተ ደኣ ኢልካ፣ ድላይካ ግበር ኢኻ፣ ጽባሕ ንግሆ የውመል ቅያማ ምስ ተሳእካ ግን ክትሕሰበሉ ኢኻ። ወየተበየኑ ለካ ፈሳዱ ሓልክ፣ እቲ ትገብሮ ዝነበርካ ሕማቕ ክግለጽ እዩ ማለት እዩ። ፈሁዋ ተውቢኹን ሸዲድ ኣው ታህዲድ፣ ዓቢ መጠንቀቕታ፣ ዓቢ መፈራርሒ ዘለዎ እዩ። ሓያእ ግበር ኢኻ። ካብቲ ሓያእ ዝግበረሉ ካብኡ ርሓቕ ኢኻ። ብማዕና ሓያእ ክትገብር ኣለካ። ሓያእ ሲእንካ ድላይካ ኣይትግበር ኢኻ። እንተ ደኣ ድላየይ ክገብር እየ ኢልካ ግን ፈስናዕ ማ ሽእታ፣ ደሓን ድላይካ ግበር፣ ጽባሕ ንግሆ ግን ሕሳብ ኣለካ ማለት እዩ። ካልኣይ ትርጉም ድማኒ እንተ ደኣ ዘየሕፍር ኮይኑ ደሓን ግበሮ ዝብል እውን ኣለዎ። እንተ ደኣ ዘሕፍር ኮይኑ ግን እዚ ጽሉእ፣ እዚ ሕማቕ ተግባር እዚ ትገብሮ ዘለኻ ግን ደሓን ግበሮ ኢኻ፣ ጽባሕ ንግሆ ግን ሕሳብ ኣለካ ንዝብል ዓቢ መጠንቀቕታ ዘለዎ እዩ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ሓደ ክምርዓው ኢሉ ዓቕዲ ገይሩላ፣ ዓቕዲ ገይሮም ማህሪ እውን ሂብዋ። እንተኾነ ግን ከይተራኸቡ ኣብ ካሊእ ዓዲ ስለ ዝቕመጥ ድሕሪ ዓቕዲ ብቐጥታ ከይዱ። ድሕሪ ዓመት ድማ ክፈላለዩ ደልዮም፣ ክፈትሓ እዩ እሞ ተን ማህር ዝሃባ ስለ ዘይተራኸቡ ድኹላ ስለ ዘይገበረ ክትመልሰሉ ድዩ ዘለዋ ዝብል ሕቶ ኣሎ። እዚ ጉዳይ እዚ ረብል ዓለሚን ኣብ ቁርኣን ግልፂ ገይሩ ኣብሪሁልና እዩ። እንተ ደኣ ዓቕዲ ተገይሩ እሞ ድማ እቲ ማህር እንተ ደኣ ተወሲኑ እሞ ድማ ድኹላ እንተ ደኣ ዘይገይሩላ፣ ከምኡ እውን ኸልዋ እንተ ደኣ ብሓደ ዘይብሒቶም፣ ናይቲ ዝወሰንዎ ማህሪ ፍርቂ ይምለሰሉ ማለት እዩ። እንተ ደኣ ኸልዋ ገይሮም ግን ብሓንሳብ እንተ ደኣ ብሒቶም ኮፍ ኢሎም ነይሮም፣ ወላ እኮ ድኹላ እንተ ደኣ ዘይገበሩ ግን ሙሉእ እቲ ማህሪ ንዓኣ እዩ ዝኸውን፣ ንሱ ስለ ዝፈትሓ ዘሎ። እንተ ደኣ ተፈላልዮም ግን ላ ድኹላ ይገበሩ ወላ ኸልዋ ከይገበሩ ግን ፍርቂ እቲ ማህር ይምለሰሉ። ولذلك ربنا عز وجل ኣብ ሱረት البقرة መበል 237 وإن طلقتموهن من قبل أن تمسوهن وقد فرضتم لهن فريضة فنصف ما فرضتم إلا أن يعفون أو يعفو الذي بيده عقدة النكاح። እተን ድወሰንኩመን ናይ ማህር ድተሰማማዕኩመን فنصف ما فرضتم ኢሉ ፍርቁ ንዓኣ እዩ ዝግብኣ ማለት እዩ። ኢላ ኣይደሊን እየ እንተ ደኣ ኢላ እንተ ደኣ መሊሳትሉ ወይ እውን ኣይንደሊን ኢሎም እንተ ደይ መሊሶምሉ ፍርቂ ንዓኣ ግቡኣ እዩ ማለት እዩ። እዚ እንተ ደኣ ኸልዋ ዘይገይሮም ጥራሕ ዓቕዲ ጥራሕ እንተ ደኣ ተገይሩ ማለት እዩ። ኣማ ኸልዋ ብሓደ እንተ ደኣ ብሒቶም ኮፍ ኢሎም ነይሮም ግን ወላ እኮ ድኹላ እንተ ደኣ ዘይገይሮም ሙሉእ ማህሪ ትወስዶ እንተ ደኣ ጠሊቕዋ፣ ከምኡ ድማ ዒዳ ኣለዋ ማለት እዩ። ላኪን እቲ ማህር እንተ ደኣ ደይተወሰነ ኮይኑ ክንድዚ እዩ ማህር ኢሎም ኣይተወሰነን፣ ግን ዓቕዲ እንተ ደኣ ተገይሩ ኸኒ መታዕ ሙትዓ ዝበሃል ኣሎ። ያዕኒ ተጢበን ልልኻጥር ደስ ንኽብላ ገለ ነገር ሂቡ ክፈትሓ፣ እዚ እቲ ዝበለጸ ማለት እዩ። ولذلك ربنا عز وجل ኣብ ሱረት الأحزاب يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن فما لكم عليهن من عدة تعتدونها። ኣወለን እንተ ደኣ ኸልዋ ዘይገይሮም እንተ ደኣ ነይሮም ኮይኖም ጥራሕ ዓቕዲ ጥራሕ እንተ ደኣ ገይሮም ኮይኖም ዒዳ የብላን ማለት እዩ። فما لكم عليهن من عدة تعتدونها። ላኪን ረቡና ዓዘ ወጀል እንታይ ኢሉ? فمتعوهن وسرحوهن سراحا جميلا። ያዕኒ በቲ ዝከኣለካ ዓቕሚ ሂብካ ከተፋንዋ ኣለካ ማለት እዩ። ነዓም። ኣማ እንተ ደኣ እዚ ጠላቕ እዚ ቅድሚ ድኹላ እንተ ደኣ ኮይኑ ከምዚ ዝበልናዮ ማለት እዩ። ከምኡ ድማ ኸልዋ እንተ ደኣ ዘይገይሮም እቲ ፍርቂ ኣለዋ ማለት እዩ። ኣማ ኸልዋ እንተ ደኣ ገይሩላ ኮይኑ ብሓንሳብ እንተ ደኣ ብሒቶም ኮፍ ኢሎም እንተ ደኣ ነይሮም ግን እዚ ሙሉእ ማህሪ እዩ ዘለዋ፣ ከምኡ ድማ ዒዳ ኣለዋ ማለት እዩ። ኢዘን እንተ ደኣ ከምዛ ኣብዛ ሕቶ መጺኣ ዘላ እንተ ደኣ ከይተራኸቡ ከይበሓቱን እሞ ድማ ወሲኑላ ነይሩ እዚአን ናይ ማህሪ እየን ኢሉ ድማ ሂብዋ እንተ ደኣ ነይሩ እተን ማህሪ ፍርቀን ትመልሰሉ። ኢላ ኣይንደሊን ኢሎም ወይ ወለዳ ወይ ንሱ ወይ ንሳ إلا أن يعفون أو يعفو الذي بيده عقدة النكاح ከምቲ ዝበሎ ክመልሱሉ እንተ ደኣ ዘይደልዮም ፍርቂ ግቡእ ናቱ እዩ ማለት እዩ። والله أعلم وصلى الله وسلم على نبينا محمد.